ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ሩዋንዳ ዘይተሳተፈትሉ ምኽንያት፣ ብወገን ሩዋንዳ ተዋሂቡ ዘሎ ሓድሽ መብርሂ፣ ዶክተር ደብረጽዮን ገይርዎ ዘሎ ቃለ መሕተትን ኣብ መንጎ ፈደራልን መራሕቲ ትግራይን ዘተ ተጀሚሩ ምህላዉ ምግላጹን፣ ሩስያ ንዩክሬን ክትወርር መደብ ከም ዘይብላ ዕላዊ ምግባራን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 20 ክሳብ 27 ለካቲት ዝካየድ ዙር ሩዋንዳ ከም ዘይትሳተፍ ኣዳለውቲ ዙር ሩዋንዳ ሓቢሮም ምንባሮም ኣብ ዝሓለፈ ዜናታት ተገሊጹ እዩ ነይሩ። ሕጂ ድማ ኤርትራ ኣብቲ ኣብ ዓመተ 2019 ከምኡ ድማ 2020 ዝተዓወተትሉ ተቐዳደምታ ድማ ልዕሊ ማንም ደሚቖም ዝረኣየሉ ውድድር ዘይተሳተፈሉ ምኽንያት ፕሬዚደንት ፌደሬሽን ቅድድም ብሽክለታ ሩዋንዳ ሜሩንዚ ዓብደላ ብግልጺ ዕላዊ ገይርዎ ኣሎ። ፕሬዚደንት ፌደሬሽን ቅድድም ብሽክለታ ሩዋንዳ ዝኾነ ሜሩንዚ ዓብደላ ዝበሃል በዓል ስልጣን ኣብ መግለጺኡ፣ ሃገራዊት ጋንታ ቅድድም ብሽክለታ ኤርትራ ከም ዘይትሳተፍ ዝተገልጸሉ ምኽንያት ብዩሲኣይን ብኣናን ንዝርግሐ ለበዳ ኮሮና ንምክልኻል ዝሕግዝ ሕግታት ወጺኡ ኣሎ። እቲ ሕጊ እንታይ እዩ ዝብል? ዝኾነ ኣብቲ ውድድር ዝሳተፍ ተጻዋታይ ይኹን ኣባል ጋንታ ዝተኸትበ ክኸውን ከም ዘለዎ ኣብቲ ሕጊ ሰፊሩ ኣሎ። ንሕና ከም ዝተረድኣና ኸኣ ኣብ ኤርትራ ጉዳይ ክታበት ቆላሕታ ዘይተዋህቦ ጉዳይ እዩ ክብል ንማዕከን ዜና ቢቢሲ ሓቢሩ ኣሎ። እዚ ፕሬዚደንት ንመርበብ ሓበሬታ ዋሽንግቶን ፖስት ሂብዎ ኣብ ዘሎ ሓበሬታ ድማ፣ ናይ ሃገራዊት ጋንታ ኤርትራ ተቐዳደምቲ ብሽክለታ ነዚ ዝኾነ ተቐዳዳማይ ክኽተብ ኣለዎ ዝብል ረቋሒ ከማልእዎ ከም ዘይክእሉ እዮም ነጊሮምና ብምባል፣ እቲ ምኽንያት ከምቲ ኣብ ካልእ ቃለ መሕተቱ ዝሓበሮ ዘይምኽታብ ከም ዝኾነ እዩ ሓቢሩ። እዚ ፕሬዚደንት ብዛዕባ ሃገራዊት ጋንታ ቅድድም ብሽክለታ ኤርትራ ኣመልኪቱ ኣብ ዝተዛረበሉ ኸኣ፣ ኤርትራውያን ተቐዳደምቲ ኣብዚ ሃገር ብዙሕ ደጋፊ እዩ ዘለዎም፣ ብዙሕ ዓወታት እውን ኣመዝጊቦም እዮም። ኣብዚ ውድድር ዘይምስታፎም ከኣ ጽቡቕ ኣይስምዓናን እዩ። እቲ ጸገም ግን እታ ሃገር ወይ ድማ ኤርትራውያን ስለ ዝኾኑ ኣይኮኑን ዘይሳተፉ ዘለዉ። ብግደ ሓቂ ብዙሓት ፕሮፌሽናላት ተጻወቲ ኣብ ደገ ኣለውዎም። ንሳቶም ዝተኸትቡ ክኾኑ ይኽእሉ እዮም። ስለዚ ንዕኦም ጠርኒፎም ብምምጻእ ክወዳደሩ ዝኽእሉ ይመስለኒ። ዝተኸትቡ እንተኾይኖም ንዓና ጸገም የብልናን ብምባል ሃገራዊት ጋንታ ኤርትራ ኣብ ዙር ሩዋንዳ ክትሳተፍ ድሌት ከም ዘለዎ እዩ ተዛሪቡ። ከም ዝፍለጥ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ሩዋንዳ ኣብ ዝሓለፈ ዓመታት ዓብላሊት ኮይና ዝወጸት ኮይና፣ ኣብ ዓመተ 2019 መርሃዊ ቅዱስ፣ ኣብ ዓመተ 2020 ናትናኤል ተስፋጽዮን ክዕወቱ እንከለዉ፣ ኣብ በኹሪ ሱታፌ ሃገራዊት ጋንታ ኤርትራ ኣብ ዙር ሩዋንዳ ኸኣ ዳንኤል ተኽለሃይማኖት ተዓዋቲ ብጫ ማልያ ክኸውን ክኢሉ እዩ ነይሩ። ብሓፈሻ ኸኣ ኤርትራውያን ኣብ ዙር ሩዋንዳ ዓብላሊ ሽም ዘለዎም ኮይኑ፣ ኣብ ኩሉ ሱታፌኦም ከኣ 24 ናይ መድረኽ ዓወታት ከመዝግቡ ክኢሎም እዮም ነይሮም። ፕሬዚደንት ክልላዊ መንግስቲ ትግራይን ኣቦ ወንበር ህወሓትን ዶክተር ደብረጽዮን ገብረ ሚካኤል፣ መራሕቲ እቲ ክልልን መራሕቲ ፈደራልን ናብ ዘተ ክመጹ ዝግበሩ ዲፕሎማስያዊ ጻዕርታት ምዕባለ ከርእዩ ከም ዝጀመሩ ክሕብር እንከሎ፣ ብሰንኪ ኲናት ዘስዓቦ ሰብኣዊ ቅልውላው ህዝቢ እቲ ክልል ኣብ ከቢድ ጸገም ወዲቑ ብምህላዉ፣ ኲናት ጠጠው ንምባልን ናብ ዘተ ንምምጻእን ምስ መንግስቲ ፈደራል ዝርርብ ከም ዝጀመሩ እውን ሓቢሩ። ዶክተር ደብረጽዮን ቀጺሉ፣ ምስ መንግስቲ ፈደራል ክንዘራረብ ጀሚርና ኣለና። ብመንጎኛ ዝግበሩ ዝርርባትን ርክባትን ኣለዉ እዮም። ኣብዚ ዝረኣዩ ዘለዉ ምዕባለታት እውን ኣለዉ። ግን እቲ ዲፕሎማስያዊ ጻዕሪ ፍረ ንኸምጽእ ንጽበ ኣለና ክብል ተዛሪቡ። ከም ዝፍለጥ ኣብ ዝሓለፈ ቀረባ መዓልታት ቀዳማይ ሚኒስተር ኣብይ ኣሕመድ ዝመርሖ መንግስቲ ኢትዮጵያ ምስ ሓይልታት ትግራይ ንምዝርራብ ድሉው ከም ዝኾነ ምዝራቡ ማዕከን ዜና ኣሶሺየትድ ፕረስ ጸብጺቡ ነይሩ እዩ። ዛጊት ግን ቀዳማይ ሚኒስተር ኣብይ ኣሕመድ ይኹን መንግስቲ ኢትዮጵያ ብዛዕባ እቲ ዝበሃል ዘሎ ዘተ ብወግዒ ዝገለጽዎ ነገር የለን። ኣብቲ ሎሚ ዶክተር ደብረጽዮን ምስ ቢቢሲ ኒውስ ኣዋር ዝበሃል መደብ ገይርዎ ዘሎ ቃለ መሕትት፣ እቲ ቀንዲ ካብቲ ኣብ ልዕሌና ብመንግስቲ ፈደራል ኤርትራን ካልኦት ሓይልታትን ዝተኣወጀ ናይ ዓሌት ምጽናት ዘመተ ከም ህዝብን ከም መንግስትን ህላወና ኣረጋጊጽና ኢና። ክሳብ እቲ መወዳእታ ኸኣ ክንበጽሕ ኢና ድሕሪ ምባል፣ ሰብ ብጥሜት ይመውት ኣሎ፣ ህዝብና ዝነብሮ ዘሎ ገሃነም ክትግምቶ ትኽእል ኢኻ። መንግስቲ ፈደራል ጥሜት ከም መሳርሒ ኲናት ይጥቀመሉ ኣሎ ክብል እውን ከሲሱ ኣሎ። መንግስቲ ኢትዮጵያ ግን ቅድሚ ሕጂ ነቲ ክሲ ብምንጻግ ሰብኣዊ ሓገዝ ናብ ትግራይ ክኣቱ ከም ዘፍቀደ እዩ ክማጎት ዝተሰምዐ። ዶክተር ደብረጽዮን ኣብ ዘረብኡ ወሲኹ፣ ሰራዊት ፈደራል ኮነ ሓይልታትና ኲናት ጠጠው ኣቢሎም ንሰላም ዕድል ክህቡ ኣለዎም። ኣገደስቲ ቀረባት እውን ናብ ህዝቢ ክባጽሕ ኣለዎም። ኩላትና ኣብ ልዝብ ናብ ዝተመርኮሰ ምቁራጽ ተጻብኦ ክነምርሕ እዩ ዘለና። እንተኾነ ሕጂ እውን ኣብ ትግራይ ዘለዉ ወተሃደራት ኤርትራን ምልሻ ኣምሓራን ኩሎም ካብ ትግራይ ክወጹ ኣለዎም። ካልእ ደጋዊ ኢድ ምትእትታው ጠጠው ክብል ኣለዎ ክብል ተዛሪቡ። እዚ ከምዚ ኢሉ እንከሎ ድማ ኣብ መጀመርታ እዚ ሰሙን ኣብቲ ንትግራይ ምስ ዓፋር ዘዳውብ ኣከባቢታት ሓድሽ ግጭት ከም ዝተወልዐ ክግለጽ እንከሎ፣ ሓይልታት ትግራይ ናብ ዓፋር ብምእታው ሰለስተ ወረዳታት ከም ዝተቖጻጸሩ መንግስቲ ክልል ዓፋር ገሊጹ ነይሩ እዩ። ሓይልታት ትግራይ ብወገኖም ብሸነኽ ዓፋር ንዝተፈነወሎም መጥቃዕቲ ክከላኸሉ ምጽንሖምን ብሰኑይ ወተሃደራዊ ስጉምቲ ክወስዱ ከም ዝተገደዱን ገሊጾም እዮም ነይሮም። ነዚ ብወገን ዓፋር ዘሎ ኩነታት ኣመልኪቱ ከኣ ሕቶ ኣብ ዝቐረበሉ ዶክተር ደብረጽዮን ኣብ መልሱ፣ ንሰሙናት ፍሉይ ሓይሊ ምልሻ ዓፋርን ሰራዊት ኤርትራን ናብ ትግራይ ተጸጊዖም ኣንጻር ሓይልታትና መጥቃዕቲ ይፍጽሙ ነይሮም። ሰብኣዊ ረድኤት ዓንቂፎም፣ ኣማኢት ተጋሩ ቀቲሎም፣ ንብረት ዘሚቶም፣ ኣሽሓት ከኣ ተኣሲሮም እዮም። ኣብ መወዳእታ ንጸጥታዊ ጉዳያት ክንብል መልሲ ክንህብ እዩ ነይርና ክብል መሊሱ። ሰብ መዚ ክልል ዓፋር ብወገኖም ሓይልታት ትግራይ ኣብቶም ዝተቖጻጸርዎም ቦታታት ኣብ ሰብን ንብረትን ጉድኣት ኣውሪዶም ክብሉ እዮም ዝኸሱ። ቤት ጽሕፈት ምትሕብባር ሰብኣዊ ጉዳያት ውድብ ሕቡራት ሃገራት ትማሊ ኣብ ዘርግሖ ሓበሬታ ድማ ኣብ ትግራይን ዝተፈላለዩ መዳወብቲ ከባቢታት ዓፋርን ኣምሓራን ውግኣት ከም ዘለዉ ምግላጹ ይዝከር። እዚኦም ግጭታት ከኣ ናብቶም ብኲናት ዝተሃሰዩ ሰባት ቀረባት ሰብኣዊ ረድኤት ንምብጻሕ ዝግበሩ ምንቅስቓሳት ክተዓናቐፉ ምኽንያት ኮይኖም ከም ዘለዉ ትካላት ሰብኣዊ ረድኤት ክገልጹ ጸኒሖም ኣለዉ። ኣብዚ ሕጂ ዶክተር ደብረጽዮን ምስ ማዕከን ዜና ቢቢሲ ገይርዎ ዘሎ ቃለ መሕትት በቲ ጋዜጠኛ ሓይልታት ትግራይ ካብቲ ሒዞሞ ዝነበሩ ናይ ኣምሓራን ዓፋርን ከባቢታት ንትግራይ ብምምላሶም ኣብዚ እዋን ኣብ ዝግበር ዘተ ንስኹም ታሕተዋይ ኢድ ሒዝኩም ዶ ኣይግበርን፣ ማለት እቲ ትደልይዎ ቅድመ ኩነት ክትረኽቡ ኣይከብድን ዶ ዝብል ሕቶ ምስ ቀረበሉ ዶክተር ደብረጽዮን ኣብዚኣ ይቃወመካ እየ። ዘንሰሓብና ሓሚቕና ስለ ዘይኮነ ንሰላም ዕድል ንምሃብ ኢና ተመሊስና። ዝኾነ ዝደፍኣና ወተሃደራዊ ሓይሊ የለን። ባዕልና ኢና ኣዝሊቕና። ንሕና ኣብ መጥቃዕቲ ኢና ነይርና። ንቕድሚት ከኣ ንግስግስ ነይርና። ግን ማሕበረሰብ ዓለም ኣዲስ ኣበባ ከይንኣቱ እዩ ተቓውሞ ኣርእዩ። ንሕና ከኣ ንሰላም ዕድል ንምሃብ ክንምለስ ኢና ወሲንና። ከም እትፈልጦ ንዝሓለፉ 15 ኣዋርሕ ምእንቲ መሰልና ክንቃለስ ኢና ጸኒሕና። ንመሰልና ከኣ ክሳብ ሓደ ሰብ ዝተርፍ እውን ክንቃለስ ኢና። ኣብ መሰልና ሕድገታት ዝበሃል የለን። መሰልና ጌና ሕጂ እውን ክምለስ ኣለዎ። ፖለቲካዊ ግጭት ንምፍታሕ ናብ ናይ ዘተ ጣውላ ክንከይድ ኣለና። ናይ ኤርትራን ካልኦት ሓይልታትን ምውጻእ ክረጋገጽ ኣለዎ። ካብዚ ዝትሕት ኣይንቕበልን ኢና። ቃልስና ክንቅጽል ኢና። እዚ ብሩህ ክኸውን ኣለዎ። ንዓለም ምእንቲ መሰልና ክሳብ ክንደይ ክንቃለስ ከም እንኽእል ኣርኢናያ ኢና። ዝኾነ ብሓይሊ ክመርሓና ዝኽእል ሓይሊ የለን። ብሕጊ፣ ብዘተ፣ ብድሌት ጥራይ ኢና ክንምራሕ እንኽእል ክብል እዩ መሊሱ ዘሎ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ሩስያ ኣብ ዝመጽእ ወርሒ ንዩክሬን ክትወርር ትኽእል እያ ብምባል መጠንቀቕታ ድሕሪ ምትሕልላፉ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሩስያ ምስ ዩክሬን ዝኾነ ኲናት ከም ዘይትደሊ ገሊጹ። ላቭሮቭ ንማዕከናት ዜና ሩስያ ኣብ ዝሃቦ መግለጺ፣ ክሬምሊን ምስ ኪየቭ ኣብ ኲናት ክትኣቱ ድሌት ከም ዘይብላ፣ እንተኾነ ግና እዚ ማለት ሩስያ ንጸጥታዊ ረብሓኣ ሸለል ክትብል እያ ማለት ተገይሩ ክውሰድ ከም ዘይብሉ እዩ ተዛሪቡ። ሩስያ ኣብ ወርሒ ታሕሳስ ናይ ዝሓለፈ ዓመት ከባቢ 100,000 ሰራዊት ናብ ዶባት ዩክሬን ድሕሪ ምጽግዓ፣ ናብ ኔቶን ኣሜሪካን ስፍሕ ዝበለ ወተሃደራዊ ጠለባት ምቕራባ ዝፍለጥ ኮይኑ፣ ብሓሙስ ካብ ክልቲኦም መልሲ ከም ዝተዋህባ እውን ተሓቢሩ ኣሎ። ሩስያ፣ ኔቶ ነታ ጎረቤታ ዝኾነት ዩክሬን ኣባል እቲ ኪዳን ንኸይትኸውን ክእግዳ ኣለዎ ዝብል ጠለብ እያ ኣቕሪባ። እዚ ይኹን እምበር፣ ነቲ ዘቕረበቶ ሕቶታት ብኣሜሪካን ኔቶን ተስፋ ዝህብ መልሲ ከም ዘይተዋህባ እኳ እንተገለጸት፣ እዚ ምምልላሳት ኣብ ካልኣዊ ጉዳያት ንምዝርራብ ባይታ ከንጽፍ ከም ዝኽእል ግን ኣመልኪታ ኣላ። እዚ ከምዚ ኢሉ እንከሎ ድማ፣ መራኽብ ውግእ ሩስያ ኣብቲ ካብ ዩክሬን ብሸነኽ ደቡብ ዝርከብ ጸሊም ባሕሪ ልምምዳት ይገብራ ምህላወን ሚኒስተር ምክልኻል ሩስያ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።